ሰላም፣ ከመይ ቀኒኽን ተኸታተልቲ ነዛ ቻነለይ? ሎማዓንቲ ከዓኒ ጸጉረይ ክቆንኖ እየ ማለት እዩ። ስለዚ ብሓንሳብ ነዛ ቪድዮ ክሳብ መወዳእታ ምሳይ ክትጸንሓ ከዓኒ ብትሕትና ሓተክን። ቀሊል ወይ ከዓኒ ኢዚ ዝኾነ ኣቋንና እየ ድቁንኖ ኣነ። ኣብ ወላ ሓደ ከምዚ ተማሂረ እየ ገለ ኣይኮንኩን፣ ባዕለይ ኣብ ጸጉረይ ሰላመትክዎ እዩ። ስለዚ እተን ባዕልኽን ክትቁንና ትደልያ ወይ ኣይክእሎን እየ ማለት ከቢድ መስለክን ገለ፣ ቀሊል ምዃኑ፣ ድሓር ከዓኒ ከምዚ ምሻሎ፣ ኣብ መጀመሪኡ ሲ ጽቡቅ ክኾነልክን ገለ መለ ብዙሕ ኣይትገደሳሉ። ዝኾነ ነገር ተሪእናዮ፣ ደጋጊምና ክልተ ሰለስተ ግዜ እንድሕር ጌርናዮ ሲ እዩ ጽቡቅ ክመጸና ድኽእል ማለት እዩ። ስለዚ ተስፋ ከይቆረጽክን እተን ክትቁንና ድሌት ዘለክን ኣብ ነብስኽን ማለት እዩ ክትጅምራ ወይ ከዓኒ ክትቆኖ ባዕልኽን ክላበበክን ዝደሊ። ከም ትሪኣን ዘለኽን ዝጥቀመሉ ዘለኹ ኣርቲ፣ ከምዚ ብራውን ዓይነት ሕብሪ ኣለዎ ኣብቲ ጫፉ፣ ካብቲ መጀመሪኡ ንእሽተይ እንዳ ሒዙ መፂኡ ክሳብ መወዳእታ ማለት እዩ እቲ ሕብሩ ናቱ። ንመጀመርያ ግዜ ከምዚ ዓይነት ሕብሪ ዝጥቀም ዘለኹ፣ እስከ ከም ጸሊም እየ መብዛሕትኡ ግዜ ዝጥቀም ነይረ። እስከ ከምዚ ፍልይ ዝበለ ክኾነለይ ኢለ ኣነ ከዓኒ ሎማዓንቲ ከምኣ ክጥቀም እየ። ተስፋ ገብር ከዓኒ ምስ ገጸይ ወይ ከዓኒ ምስ እቲ ሕብርስ ምሳይ ክኸይድ ማለት እዩ። ሓቢርና ክንሪኦ ኢና ከመይ ኣብ መወዳእታ ይመጽእ ማለት እዩ። ስለዚ ከም ትሪኣን ዘለኽን ብድሕሪት እየ ጀሚረ ዘለኹ። ያ። እቲ ኣተሓሕዛ ናይቲ ኣርቲ ኣብ ሰለስተ መጀመርያ ከምዚ ኣብ ሰለስተ እየ ድሕዘን። ሰለስቲአን ሽዑ ሒዘ ነቲ ጸጉሪ ከዓ ኣብ ሰለስተ ይፈልዮ። ከም ትሪኦ ዘለኽን ከርእየክን ኢለ ቁሩብ ኣቕሪበ፣ ግን ብዙሕ ኣይረአን እዩ ዘሎ። ሰለስተ ምስ ፈለኽዎ ናብ ሰለስተ ኣርቲ ኣቢለ ከዓኒ ብሓንሳብ ቁንነን ማለት እዩ። ሕጂ ገለ ብዙሕ ዓይነት ኣቋንና እዩ ዘሎ ከም ትሪኦ ወይ ከዓ ከም ትፈልጦ። ገሊአን ከምዚ እንዳወሰኻ ይቁንና፣ ገለ ገለ ከዓኒ ከምዚ ገይረን ይቁንና ማለት እዩ። ኣነ ሕጂ እዚኣ ትቐለኒ ንዓይ፣ ቀላል ኮይና ዝረኸብኳ እዚኣ። ስለዚ ከምዚኣ ዝጥቀም ማለት እዩ። ወላ ሓደ ኣይውስኸሉን እየ ዝኾነ ኣርቲ። እቲአን መጀመርያ በተን ዝጅምረን በአን እየ ዝውድእ። ስለዚ፣ ንዓይ ዝቐለለት ኣገባብ ኣቋንና እዚኣ እያ ማለት እዩ። ያ፣ ስለዚ ከምዚ ምስ ቆልዑት እቲ ኣብ መንጎ ርብሽኻ ገለ መለ ግን ደሓን እዩ። ከምኡ እንዳገበርኩ፣ ይቑንኖ ኣለኹ ማለት እዩ። ሞር ኣቴንሽን ስለ ዝደልዩ ናባኻ ይመጽእ ገለ። ብጣዕሚ ግዜ ወሲድለይ፣ ምኽንያቱ፣ ከየደቀስኮም ስለ ዝጀመርክዎ ንዖም ከደቅሶም ገለ መለ። ድሓር ግን ለይቲ ዳርጋ ሰዓት 1 ኮይኑ ማለት እዩ ክውድኦ። ብጣዕሚ ደኺመ ኣለኹ ሕጂ ትሪኣን ኣለኽን። ድቃስ በዛ ዓይነይ ክወፅእ ደልያ። ኤኒወይ ግን ጽቡቅ ወዲአዮ። ብጣዕሚ ጽቡቅ ከማነይ ተቆኒኑ ማለት እዩ። ጽቡቅ ቀኒነ ባዕለይ ክንዳነዛ ነብሰይ። ያ። ስለዚ እንታይ እየ ዝገብር ዘለኹ ኣብዚ ነቲ ጸጉረይ ኣብቲ ጫፉ፣ ተን ጫፉ ትሪኦ ኣለኽን ንመታን ከብል ከይወፅእ ማለት እዩ። ኣብቲ ቁኖ፣ ቀስ ብቀስ ቀስ ገይረ ይቁንኖ ኣለኹ ማለት እዩ። ድሕሪኡ ከምዚ፣ ኖርማል ቀስ ኢለ፣ ኖርማል ሲ ክብሎ ይኽእል ማለት እዩ። ምኽንያቱ ሲ ከምዚ ኣብቲ ጫፉ ክንበጽሕ ከለና ቀስ ኢልና ንታሕቲ ክኣቱ እቲ ጸጉሪ ማእታን ክነስተብህለሉ ወይ ከዓ ክነብል ኣለና ማለት እዩ። ተዘይኮይኑ ደሓን ብዙሕ ኣገዳሲ ኣይኮነን። ሕጂ ገሊአን ማለት ትሪኦ እንዲኻ ከምዚ ኣብዚ እንዳ መሻጢት ገለ፣ ነዘን ጸለምቲ ብፍላይ ማለት እዩ ይቆርጻለን ናተን ተሪር ስለ ዝኾነ እቲ ጸጉሪ ክወጽእ ከምዚ ለማጽ ክኾነለን ስለ ዝደለያት እየን ዝቆናኖ ክስታይ ይገብሮ ማለት እዩ። ከምዚ እቲ ጫፍ፣ ኣብቲ ቁኖ እንድሕር ወፂኡ ሲ ከምዚ ቁርጽ ቁርጽ የብሎ ማለት እዩ። ስለዚ ንግዚኡ ስለ ዝኾነት ብዙሕ ከምኡ ኣድላይ ኣይኮነን እየ ዝብል ኣነ። ያ፣ ብድሕሪቱ፣ ብዙሕ ኣይትገደሳ። ከምዚ ኣነ ብቕድሚት ጥራይ መስትያት ድርኢ ዘለኹ እምበር ብድሕሪት ኣይረአን እየ ዘለኹ። ግን ከዓኒ ከም ትሪኦ ዘለኽን እቲ ምቃሉ ከማን ጽቡቅ ኣሎ። ስለዚ ገሊኡ ሰብ ሕጂ ከም ምርጩ ማለት እዩ ብድሕሪት መስትያት፣ ብቕድሚት መስትያት ገይረን ዝጥቀማ እየን። ኣነ ግን ብቕድሚት ጥራይ ዝጥቀም ዘለኹ። ብድሕሪት ከዓኒ ከም ዝበልኩን ማለት እዩ፣ ሃሰስ ኢለ ከምዚ ይመቕሎ ማለት እዩ። ወላ ሓደ ብዙሕ ከዓኒ ኣድላይ ኮይኑ ኣይስምዓንን ማለት እዩ። ያ፣ ፋይናሊ ነዚ መስል ተወዲኡ ኣሎ። ሽዑ ደኺመ ስለ ነበርኩ ወላ ሓደ ኣብኡ ከለኹ እየ ደቂሰ ማለት እዩ። ንፅባሒቱ ግን እቲ ጫፉ ከርሊ ክኾነለይ ፅቡቅ ክኾነለይ ስለ ዝደለኹ ከዓኒ በዘን ትሪአን ዘለኽን መጠቕለሊ ገይረ ከዓኒ ክጥቕልላ እየ ማለት እዩ። ብዝያዳ ከዓኒ ከምዚ ፅቡቅ ክኸውን ማለት እዩ። ስለዚ ጫፍ ጫፈን በብውሑድ ገይረ ከዓኒ ኣብዚአን መጠቕለሊ ናይ ፀጉሪ ገይረ ከዓኒ ብኣን ክጠቕልለን እየ ማለት እዩ። እተን ጫፍ ጫፉ። ትሪኦ ኣለኽን ከምዚኣ ገይረ ከዓ ኩለን ጥቕልል ከብለን እየ። ያ በዚኣ ከዓ ወደይ መፂኡኒ ኣሎ። በይንኻ ክትከውን ኣይገድፉኻን እዮም። ትሪኦም ኣለኽን እተን ኣደ ቆልዑት እኳ ዝያዳ ይርደአክን እዩ። በዚኣ ስርሕለይ፣ እዚኣ ይዕርይለይ፣ ገለ መለ ብሉኻ። ኤኒወይ ያ ከምዚኣ ገይረን ኩለን ክጥቕልለን እየ ማለት እዩ። ፎኪስ እዩ በቃ ፎኪስ። ከም ዝኾነ ፀጉሪ ወይ ኣርቲ ከም ዘለካ ኣብ ፀጉርኻ ኣይርደአካን እዩ። ብጣዕሚ ፎኪስ። ዋላ እቲ ሕብሩ ከማነይ ኣይፀላእኹን ሓቂ ዘረባ። ንስኽን ከዓኒ ኣብ ኮመንት ንገራኒ ኢኽን ከመይ ረኺብክንኦ። ሕጂ ከም ትሪኦ ዘለኽን ኩሉ ጠቕሊለዮ ሽጎማነ ገይረ ኣለኹ። ምክንያቱ ውዑይ ማይ ገይረ ስለ ዘለኹ ከይሕረኒ። ቀስ ኢልክን ተጠንቂቕክን ከምዚ ክትጥቀማ ከለኽን ናብ ገፅክን ዝኾነ ነገር ናብ ገፅክን ዝኾነ ከይነጥረክን ጥንቅቕ ኢልክን ግበራ ኢኽን። ሃፋ ንባዕሉ እቲ ውዑይ ተኾይኑ እቲ ማይ እቲ ሃፋ ንባዕሉ ይሕረካ እዩ ማለት እዩ። ሕጂ ክነቅፅ ገዲፈዮ ዳርጋ 4 5 ሰዓት ማለት ኣብ ገዛ ስለ ዘለኹ ኢለ ገዲፈዮ። ነቒፁ ፅቡቅ ገይሩ፣ ብፍላይ ፅቡቅ ገይሩ ነቒፁ በቃ እቲ ከርሊ ናቱ ብጣዕሚ ክፅቢ ማለት እዩ ዝኸውን። ትሪኦ ኣለኽን በቃ ልክዕ ከም ትሪኦ ኣለኽን ከምዚ እዩ ዝኸውን። ስለዚ ኩለን ከዓ ፍትሕ ክነብለን ኢና። ዋው ትሪኦ ገላ እቲ ለውጢ ትርእዮ በቃ ከመይ ነይሩ ሲ ሞር ከርል ምስ ገበርኩ ከዓኒ ማዕረ ክንደይ እቲ ፅባቐ ናቱ ከዓኒ የርእየካ ማለት እዩ። ከመይ ዝበለ ቁኖ ወይ ከዓ ከርል ኮይኑልና ኣሎ። ብጣዕሚ ደስ ዘብል። ከምዚ ጌርካ ከምዚ ገይረ ክዝርግሖ ክእል እየ። ብሓንሳብ ስለ ዘሎ ሰለስተ ኣርባዕተ ቁኖ ብዝሕ ክብለለይ በበይኑ ፍልይ ፍልይ የብሎ ኣለኹ ማለት እዩ። ከም ትሪኦ ኣለኽን በቃ ብጣዕሚ ደስ፣ ኣነ I don't know ፈትየ ብፍቕረ ናይዘን ኣርቲ ክመውት እየ ደልየ ዘለኹ። ሓቂ ዘረባ ኣይፀላእኽዎን፣ ብጣዕሚ ፅቡቅ። ያ ስለዚ ከምዚኣ ገይረ ከመይ ዝበለት ቁኖ ቆኒነ ኣለኹ ማለት እዩ። ሆፕፉሊ ከዓኒ ኢንስፓየር ክገብረክን ነተን ክትገብራ ትኽእላ ወይ ክትቁንና ትኽእላ ማለት እዩ። ከተባብዐክን እዚ ቪድዮ ርኢኽን ተሲእኽን ፀጉርኽን ክትቁንንኦ ከዓኒ ተስፋ ገብር ማለት እዩ። ንዓይ ከዓኒ ላይክ ኮመንት ጌርኩም ከዓኒ ሳብስክራይብ ጌርክን ኣተባብዓኒ። ዝኾነ ርእይቶ ይኹን ነቐፌታ ኣብ ኮመንት ግደፋለይ። እቲ ሕብሪ ናይቲ ኣርቲ እንድሕር ፈቲኽን ነብሰይ ምስ ገፀይ ይኸይድ ድዩ ከዓኒ ኣብ ኮመንት ግደፋለይ። ሰሰናዩ። ባይ ባይ።